አራርም ነገር አሻን ለባምን አይምሰል ለባለሉ ለሚብሰል ሰላም ክብራት ተከታተልተና ከመይትኾኑ ባህላው ክብራት ህዝቢ ተሐሎ ብዝብላር እስቲ ተመስገን ገብረ በመንገድና ኢሜይል አድራሻና ዝላአኸልና ጽሑፍ ይዝና መጽናለና ናኹም ንተከታተልተና ብዝጥዕ መንገዲ አዳሊና ያለና ናብቲ ትሕዝቶ ከብለኩም አዳ አሎሚ ክንታ አራርም ሱጽቅ ከማና ክንታ አራርም ነገር ዓሻን ለባምን አይምሰል ልባለሉ ሎሚ ብሰል ባህላዊ ክብርታት ህዝቢ ይተሐሎም ባህሊ ኣብ መዓልታዊ ህይወት ህዝቢ ማሕበራውን ውልቃውን ባህርያትን ኣገባባትን ዝሓቁፍ ሕብረተሰባዊ ኣፍልጦ እምነታት ስነ ጥበባት ሕግታት ያታታት ዘጠቓለለ ገዚፍ ዓውዲ ከም ዝኾነ ተመራመርትን ምሁራን ማሕበረሰባዊ ስነ ፍልጠት ይገልጹ ኣብ ውሽጢ ባህሊ ሓሳባት ልምድታት ማሕበራዊ ባህርያት ስነ ጥበባት ከምኡውን ሕብረተሰብ በፂሕዎ ዘሎ ደረጃታት ኣተሓሳስባ ከይተረፈ ዝንጸባረቐሉ ሓበራዊ ንናይ ሕብረተሰብ መምዘንን መርኣያ መንነትን እዩ ምሩፅን ዝሓሸ ጥዑይ ክብርታት ባህሊ ምስ ዘመናዊ ሕግታት ብግቡእ ምዝወሃድን ምዝምዕብልን ስልጡንን ዘመናዊ ምዕቡል ሕብረተሰብ ይፈጥር ኤርትራውያን ካብ ውርዚን ጭዋታትን ሕብረተሰብ ኢና ተወሊድና ኣብዝሓለፈ ቕንያት ኣብ ዝተፈላለየ ማሕበራዊ መራኸቢታት ብዛዕባ ካብ ገለ ዓድታትን ከተማታትን ትግራይ ንብረት ህዝቢ ትግራይ ብሓይልታት ምክልኻል ኤርትራን ብገለ ኤርትራውያንን ተወሲዱ ዝብል ወረ ሰሚዕና ህዝቢ ኤርትራ ናቱ ረዝንን ባህልን ክብርታትን ዝውንን ስለ ዝኾነ ነዚ ምርኩስ ብምግባር ነቲ ዝተገብረ ዝበሃል ፍጻመ ብዓይኒ ኤርትራዊ ክንምርምር ከምቲ ዝበሃል ባህሊ ንሕሉፍ ታሪክ ሕብረተሰብ ዘርኢ መነፅር እዩ ሕማቅ ናይ ታሪክ ኣጋጣሚ ኮይኑ ህዝቢ ኤርትራ ምስ ህዝቢ ኢትዮጵያ ነዊሕ ዓመታት ደማዊ ኩናት ዘሕለፉ ህዝብታት እዮም ህዝቢ ኤርትራ ንመሰር ርእሰ ውሳነ ናጽነቱ ንምርካብ ከቢድ ዋጋ ኸፊሉ እዩ እቲ ናይ ኢትዮጵያ ፖለቲካዊ ባህሊ ምስ ፍሕፋሕ ዕድመ ውልደታት በሊዑን ብዙሓት ኢትዮጵያውያን ብብላሽ ሰንኪሎምን ሞይቶምን ብወገን ህዝቢ ኤርትራ እውን ተመሳሳሊ ይኹን እምበር መስዋእትን ስንክልናን ኤርትራውያን ዕላሙ ሃሪሙ ብዓወት ድሌትን ባህግን ህዝቢ ኤርትራ ተዛዘመ ይኹን እምበር ብሰንኪ ዝተፈላለዩ ፖለቲካውን ደባዊ መሬት ምስሰሓብ ታሪክ ኩናት ተደጊሙ ካብ 1998 ክሳብ 2000 ኣብ መንጎ ኤርትራን ኢትዮጵያን ብምስምስ ደባዊ ኩናት ተኻይዱ ኣብ መንጎ ኩናት ብዝነበረ ምስሓብን ምድፋእን ብወያነ ዝምራሕ ሰራዊት ኢትዮጵያ ኣብ ዝኣተወን ግዝኣት ኤርትራ ንዓድታትን ከተማታትን ጋሽ ባርካን ደቡብን ንብረት ኤርትራውያን ዘሚቱን ኣባላሽዩን ደቂ ኣንስትዮ ተደፊረን ብዙሕ ግፍዕታት ተፈጺሙ እቲ ኻልእ ብወያነ ዝተፈጸመ በደል ምስጓግ ልዕሊ 70,000 ኤርትራውያን ካብ ኢትዮጵያ እዩ ኤርትራውያን ንዘበናት ዘጥሪዎ ንብረቶም ተሓዲጎም ስድራ ቤታት ተፈላለዮም ብዘይ ኣገባብ ኢሰብኣዊ ብዝኾነ ሓደገኛ ኩነታት ተሰጎጉ ምስቲ ኣይ ሰላም ኣይ ኩናት ብዝነበረ ግዜያት ምስ ምንዋሕ ደረት ኣልቦ ጉድድ ዕስክርና ንኻልኦት ውልቃውን ሓበራውን ሕቶታት ምሰላትን ምኽንያታትን ብምግባር ገለ ክፋል ህዝቢ ኤርትራ ናብ ጎረቤት ኢትዮጵያ ብዘዋስኖ መሬት ትግራይ ናብ ስደት ኣምርሐም ነዚ ብስደት ናብ ትግራይ ዝመፀ ኤርትራዊ ህዝቢ ትግራይ ብፅቡቅ ኣገባብ ብሰብኣውነት ብጭዋነትን ተቐቢሉ እዚ ዘርእየና ሕወሓት ይትረፍዶ ንምሉእ ህዝቢ ኢትዮጵያ ነቲ ዝነበረትሉ ክልል ህዝቢ ትግራይ ኣይትውክልን ባህሊ ኪንዮ ስርዓታትን ውልቀ ሰባትን እዩ ናብቲ መበገሲ ጽሑፈይ ምስ ዝምለስ እቲ ኣብ ዝሓለፈ ቕንያት ኣብ መንጎ ፌደራላዊ መንግስቲ ኢትዮጵያን ንክልላዊ መንግስቲ ትግራይ ዝውክል ዝነበረ ሕወሓትን ኣብ ዝተኻየደ ኩናት ኣብ ጎኒ ሰራዊት ምክልኻል ኢትዮጵያ ነይሩ ዝበሃል ሰራዊት ኤርትራ ካብ ህዝቢ ትግራይ ንብረት ህዝቢ ዘሚቱ ዝብል ወረ እዩ እቲ ሰራዊት ምክልኻል ኤርትራ ንዝፈፀሞ ምትእትታዊ ብዝምልከት ዝወፁ ብዘለዎ ሓበሬታታት ሓቂ እናኾነ ዝኸይድ ዘሎ ይመስል ተወሳኺ ናይ ምትእትታው ርጡብ ሓበሬታ ምስ ረኸብና ካልእ ግዜ ብሰፊሕ ክንምለሶ ኢና ንሕጂ ዝጀመርክዋ ዛዕባ ግን ብሰራዊት ኤርትራ ንብገለ ኤርትራውያን ካብ ትግራይ ተወሲዱ ዝበሃል ንብረትን ከዘራርብን የዘራርብን ኣሎ እዚ ጉዳይ እዚ ኣይፍፀምን እዩ ንብባል ይኸብድ እዩ ምክንያቱ ኣብ ማእከል ስርናይ ክርዳዳ ይሰኣንን ይብሉ ሕብረተሰብ ኤርትራ ካብዚ ጭዋን ለባምን ህዝቢ ኤርትራ ብዕሉጋትን ስደታትን ገበደኛታትን ምህላዎም ክንገረማ ይክበኣን
مخنیاتو ازن کم زن زامسلو مسرت حبرت سباو عجباب زنورو نمقیادومن نمقتوم بزبل آمریو حقی عجباباتن زغرتن زفترن حقی مخبار سلطن نتیوم توعی بهال زونن حبرت سب حقتات بگو بیفتن حقن حقاونتن نت ابرع بهال خوینو رجعتن سلام نیسفن حقی کم اکال بهالی نقنو عجباباتن بهریاتن ولکسباتن محبر سباتن زت اکبر مسارهیوم اتی وان حساب بهلاو کبرتات هزبی تسگا گارقد سالنت متان کهلو ده کتتل به معرمتان که حگز علوم ازی امانگ ایرتران ایتوپیان زنه برن زلوم متفنان گیزیاویو کنیوت مسحاب هزبن هاگرن بهلاو کبرتات نمزن او هزبی ایرترا چوا بهل زوننی خونن بر اب کندی بلچوح ولاد که ایت محلونی بهلیو زیناتو زیدلی ایرتراوی تمسکن گبرم زیم بی نامت بال آهنی آلف نام کتامات سنار نابزیم با کمبیا به خلوتم یه فرش آورد زینه می‌تاو و دزیم و توزی اکوابی تانک کمیت کمبلاییان بتن اکوابی یه خلوت کن وگیات که ایدوان شهر اندمیلو راسو با فرلاگو تلکو سهون خلوت سوست کن تواکتنو پرانتن با کل پرایشن سریع کبان What are you?